ሰላም ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና፣ ከመይ ተምስዩ? ንሎሚ ሰሉስ 8 ታሕሳስ ሰዓት 9 ምሸት ዝተዳለወ ዜና ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ሻም ተወልደ። ፈለማ ቀንዲ ርእስታቱ። ላዕለዋይ ልኡኽ ኤርትራ መራሕ መልእኽቲ ፕሬዚደንት ኢሳያስ ናብ ኣቦ ወንበር ልኡላዊ ባይቶ ሱዳን ኣብጺሑ። ነበርቲ ንኡስ ዞባ ተሰነይ ኣብ ፕሮጀክት ሕርሻ ገርሰት ወፈራታት ዓጺድ የካይዱ ኣለዉ። ኣብ ምምሕዳር ከባቢ ዳዕሮ ቃውሎስ ኮም ዝሰረቱ መደባት ጽሬት ብዓወት ተዛዚሙ። ኣብ ብሪጣንያ ክታበት ጸረ ኮሮና ቫይረስ ብወግዒ ክወሃብ ጀሚሩ። ብሪጣንያ ብዘይ ዝኾነ ስምምዕ ካብ ኤውሮጳዊ ሕብረት ክትሰናበት ከም እትኽእል ተገሊጹ። ኣሜሪካ ኣብ ልዕሊ 14 ሰብ መዚ ቻይና ሓድሽ እገዳ ኣጽዲቓ። ከም ኣካል ናይቲ ኣብ መንጎ ኤርትራን ሱዳንን ዝካየድ ስሩዕ ብዙሐ መዳያዊ ምምኽኻር ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕሬዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ ሎሚ 8 ታሕሳስ መልእኽቲ ፕሬዚደንት ኢሳያስ ኣፈወርቂ ናብ ኣቦ ወንበር ልኡላዊ ባይቶ ሱዳን ጀነራል ዓብዱልፈታሕ ኣልቡርሃን ኣብጺሑ። መልእኽቲ ፕሬዚደንት ኢሳያስን ዝተኻየደ ዘተን ኣብ ህልው ምዕባለታት ኢትዮጵያን ጽልዋኡ ኣብ ዞባዊ ሰላምን ምርግጋእን ዘተኮረ እዩ። ክልቲኦም ወገናት ኣብ መደምደምታ ምትሕግጋዝ ኤርትራን ሱዳንን ንምድንፋዕን ዞባዊ ሽርክነት ንምምዕባልን ክሰርሑ ተሰማሚዖም። ልኡኽ ኤርትራ ኣብ መበል 21 ፍሉይ ዋዕላ ፈጻሚ ቤት ምኽሪ ሚኒስተራትን ፍሉያት ዋዕላታትን ባይቶ ሕብረት ኣፍሪቃ ተሳቲፉ። ንዝተዳለወ ዜናዊ ጸብጻብ ገረ መስቀል ገረዝግሄር ከቕርቦ እዩ። ብቀዋሚ ወኪል ኤርትራ ኣብ ሕብረት ኣፍሪቃን ቁጠባዊ ኮሚሽን ሕቡራት ሃገራት ኣብ ኣፍሪቃን ኣምባሳደር ኣርኣያ ደስታ ዝተመርሐ ልኡኽ ኤርትራ ብ2 ታሕሳስ ኣብ መበል 21 ፍሉይ ዋዕላ ፈጻሚ ቤት ምኽሪ ሚኒስተራት ከምኡ እውን ብ5ን 6ን ታሕሳስ ኣብ ክልተ ፍሉያት ዋዕላታት ባይቶ ሕብረት ኣፍሪቃ ተሳቲፉ። ቀንዲ ዕላማ ናይቲ ብማንዛ ዝተኻየደ መበል 21 ፍሉይ ዋዕላ ፈጻሚ ቤት ምኽሪ ሚኒስተራት ናብ ፍሉያት ዋዕላታት ባይቶ ሕብረት ኣፍሪቃ ዝቐርቡ ንድፊ ሰነዳት ንምጽፍፋፍ ነይሩ። በዚ መሰረት ብ5 ታሕሳስ ዝተኻየደ መበል 13 ፍሉይ ዋዕላ ባይቶ ሕብረት ኣፍሪቃ ንናጻ ዞባዊ ዕዳጋ ኣፍሪቃ ዝምልከት ውሳነን ድንጋገ ጆሃንስበርግን ብምጽዳቕ ንገስጋስ መስርሕ ትግባረ ናይቲ ናጻ ዞባዊ ዕዳጋ ዝምልከት ጸብጻብ ተመልኪቱ። ክሳብ ሕጂ ብ34 ሃገራት ከም ዝጸደቐ ብምሕባር ድማ ካብ 1 ጥሪ 2021 ግብራዊ ንግዳዊ ንጥፈት ዞባ ናጻ ዕዳጋ ኣፍሪቃ ክጅመር ተወሲኑ ኣሎ። እዚ ከምዚ ኢሉ እንከሎ ብ6 ታሕሳስ 2020 ዝተኻየደ መበል 14 ፍሉይ ዋዕላ ባይቶ ሕብረት ኣፍሪቃ ኣብ መስርሕ ትግባረ ምብቃዕ ተጻብኦታት ኣብ ኣህጉር ኣፍሪቃ ማለት Silencing the Guns in Africa ዝብል ቴማ ሕብረት ኣፍሪቃ ዘተኮረ እዩ። በዚ መሰረት ንገስጋስ መስርሕ ትግባረ ምብቃዕ ተጻብኦታት ኣብ ኣህጉር ኣፍሪቃ ዝምልከት ጸብጻብ ድሕሪ ምምልካት ንመስርሕ ትግባረ ምብቃዕ ተጻብኦታት ኣብ ኣህጉር ኣፍሪቃ ዝምልከት ውሳነን ድንጋገ ጆሃንስበርግን ኣጽዲቑ ኣሎ። ኣብቲ ውሳነን ድንጋገን ሸቶ ምብቃዕ ተጻብኦታት ኣብ ኣፍሪቃ ክረጋገጽ፣ ጠንቅታት ግጭታት ብኣግኡ ፍታሕ ክረኽቡ፣ ኣብ መንጎ ሃገራትን ኣብ ውሽጢ ሃገርን ዘጋጥሙ ግጭታት ብሰላማዊ ኣገባብ ክፍትሑ፣ ጸጋታትን ዕድላትን ንኹሉ ክፋላት ሕብረተሰብ ብማዕረ ክመቓርሑ፣ ዘይሕጋዊ ምስግጋር ኣጽዋር ክዕገት፣ ናይ ደገ ምትእትታው ኣብ ጉዳያት ኣፍሪቃ ደው ክብል ኣድላይ ከም ዝኾነ፣ እዚ ውጥናት እዚ ብደረጃ ሃገር፣ ዞባታትን ኣህጉርን ብዕቱብ ክስርሓሉ ከም ዘድሊ ሰፊሩ ይርከብ። ብተወሳኺ ነቲ ኣብ 2017 ዝጸደቐን ኣብ 2020 ክውድእ ዝነበሮን ንምብቃዕ ተጻብኦታት ኣብ ኣህጉር ኣፍሪቃ ዝግበር ጻዕሪ ዝምልከት መርሓ ጎደና ሕብረት ኣፍሪቃ ንተወሳኺ 10 ዓመታት ማለት ክሳብ 2030 ክናዋሕ ተወሲኑ ኣሎ። ነበርቲ ንኡስ ዞባ ተሰነይ ኣብ ፕሮጀክት ሕርሻ ገርሰት ኣድማዕ ወፈራታት ዓጺድ የካይዱ ኣለዉ። ወኪል ኤሪና ኣማኑኤል ተስፋይ ብዛዕባ እቲ ማእቶት ንመራሕቲ ስራሕን ተሳተፍትን ተወኪሱ ንዘዳለዎ ጸብጻብ ኣዜብ ብርሃነ። ነበርቲ ንኡስ ዞባ ተሰነይ ብዝናብ ክራማት ኣብ ፕሮጀክት ሕርሻ ገርሰት ንዝለምዐ ኣእካል ብወፈራ ይዓጽዱ ኣለዉ። ኣብቲ ፕሮጀክት ክኢላ ሕርሻ ኣቶ መሓሪ ሃይለ ንኤሪና ኣብ ዝሃቦ ሓበሬታ፣ ሎሚ ዘበን ኣብ ገርሰት 2000 ሄክታር መሸላ፣ ብልቱግን ስምስምን ከም እተዘርአ፣ ብዝነበረ ህጡር ክራማት ድማ መብዛሕትኡ ጽቡቕ ከም ዝፈረየ ጠቒሱ፣ ኣብዚ እዋንዚ ብውሁድ ተሳትፎ ህዝብን ኣባላት ሓይልታት ምክልኻልን ይእከብ ከም ዘሎ ገሊጹ። ከምቲ ዝገለጽኩ ኣቐዲመ፣ ዓመት ዓመት እቲ ህዝቢ እጃሙን ግቡእን እንዳገበረ፣ ነዚ ሕርሻ እዚ ዳርጋ ዓንዲ ሕቖ ናይዚ ሕርሻ ኮይኑ እዩ ዝኸይድ ዘሎ፣ እዚ ከባብን እዚ ኣብዚ ከባቢ ተመዲቡ ዘሎ ክፍለ ሰራዊታትን ማለት እዩ። እዚ ክብል ከለኹ፣ ኩሉ ግዜ እቲ ማንዋል እዩ፣ ጉልበታዊ ስራሕ ምስ ምዃኑ፣ ነዚ ስራሕ እዚ ብኣቶም እዩ ዝዕመም። ኩሉ ግዜ ተራ ናትና እንታይ እዩ እንተኢልና፣ ኣብቲ ምድላውን ኣብቲ ምዝራእን ኣብ ምክትታልን፣ ኩሉ እቲ ኣወሃህዳ ወይ ውዳቤታት ናይቲ ስራሕ ጥራሕ እዩ እቲ ኣበርክቶ ናይዚ ሞያዊ ወይ ከዓ ናይዚ ብዝደሎ ኣካል ክብል ይኽእል ማለት እዩ። ኣብ ናይ ሎሚ ዓመት ዝነበረ ናይ ክራማት ግዜ ማለት እዩ፣ ኣስታት 2000 ሄክታር እዩ ናይ መሸላ መደብ ነይሩ። ብግቡእ ከዓኒ ካብ ቀዳማይ ማሕረስ ምግምጣል ጀሚርካ ክሳብ ካልኣይ ማሕረስ ናይ ዘርእን ጉስያን ሳልሳይ ማሕረስ ኢልና ንጽውዖ ሰለስቲኡ ደረጃታት ከዓኒ በብግዚኡ ከኣ ብግቡእ ተዋዲድሉ ማለት እዩ። ነቲ ወፈራ ዝመርሕ ዘሎ ኣብ ምምሕዳር ንኡስ ዞባ ተሰነይ ሓላፊ ምክትታል ምምሕዳራት ከባቢ ኣቶ ተስፋሚካኤል መንግስተኣብ ብወገኑ፣ ኣብቲ ወፈራ ካብ ሓሙሽተ ምምሕዳራት ከባቢ ዝተዋጸአ ልዕሊ 600 ዓቕሚ ሰብ እናተሳተፈ ኣድማዒ ስራሕ ይዕመም ከም ዘሎ ኣረጋጊጹ። እዚ መጀመርያና ኣይኮነን፣ ብተደጋጋሚ ንሰርሖ ዘለና ስራሕ እዩ። ኣብ ገርሰት ይኹን ኣብዚ ለይለይ ሎሚ ንኻልኣይ ዓመትና እዩ። ኣብ ዓሊ ግድር ይኹን ኣብ ፋንኮ ኣብ ብዙሕ ቦታታት ስራሕ እዚ ብቐጻሊ ክንሰርሖ ዝጸናሕና እዩ። ኣድማዒ ስራሕ እዩ ኸዓ። ኣበርክቶ ናይቲ ህዝቢ ከም ባህሊ ማእቶት ልምዲ ናይዚ ህዝብና እዩ። ብግቡእ ኸዓ ይጥቀመሉ ኣሎ፣ ይሰርሓሉ ኸዓ ኣሎ። ብሞራል እዩ ሰብ ብኒሕ እዩ ዝሰርሕ ዘሎ። እዚ ኸዓ እቲ መሰረታዊ ነገር ሓይሊ ኢኻ እዩ። እዚ ኸዓ ብድሌት እንድሕር ተበጊሱ ዝሰርሕ ሃልዩ ኮይኑ ሰብ ከዓ ዕዉት እዩ። ወፋሮ ብግደኦም ዝተዋህቦም መደብ ስራሕ ኣብ ሓጺር ግዜ ንምዝዛም ተወዲቦም ኣብ ሰሙን ክልተ ግዜ እናወፈሩ ብተወፋይነት ይሰርሑ ከም ዘለዉ ሓቢሮም። ሰብ እቲ ጥርናፊኡ ትሪእዎ ኣለኹም፣ ሰብኣይ ሰበይቲ መንእሰይ ኩሉ ብሓባር እዩ ዝወፍር ዘሎ። ሰብ ንድሕሪት ዝብል ሰብ የለን፣ በጀካ ንቕድሚት ማለት እዩ። ስራሕ ከዓ ብጣዕሚ ጽቡቕ እዩ ዝመስል ዘሎ፣ ብኣካል ከዓ ንሪኦ ኣለና ኩልና ማለት እዩ። ዓቕሚ ሰብ፣ ዓቕምና እቲ ምምሕዳር ከባቢ 1150 እቲ ዘለዎ፣ ካብኣቱ ከዓ እቲ ወፋፍራ ከዓ ትሪእዎ ኣለኹም፣ ካብ ነፍሲ ወከፍ ሓደ ሰብ ወፍር ብድሌቱ ኢኻ ክትብሎ ትኽእል ሰብ ዳርጋ ጽቡቕ እዩ ዝወፍር ዘሎ። ኣቐዲሞም እውን ኣብቲ ከባቢ ዝርከቡ ኣባላት ሓይልታት ምክልኻል ተመሳሳሊ ወፈራ ኣካይዶም ምንባሮም ዝዝከር እዩ። ፕሮጀክት ሕርሻ ገርሰት ካብ ኮሌጃት ንዝተመረቑ መንእሰያት ቦታ ግብራዊ ትምህርቲ ኮይኑ ከም ዘሎ ክኢላታት ይሕብሩ። እዚ ኣገልግሎት ቴሌቪዥን ኤርትራ እዩ። ናይ ሰዓት ዜናታት ይቕጽል። ኣብ ምምሕዳር ከባቢ ዳዕሮ ቃውሎስ ኮም ዝሰረቱ መደባት ጽሬት ብዓወት ተዛዚሙ። ሎሚ ንዝተኻየደ ስነ ስርዓት ምዕዳል ወረቐት ምስክር ዝተኸታተለ ወኪል ኤሪና ቢንያም ፍስሓጽዮን ዘዳለዎ ጸብጻብ ኣሎ። ፉርቱና ዓንዶም ከተቕርቦ እያ። ኣብ ንኡስ ዞባ ጋላ ነፍሒ እትርከብ ምምሕዳር ከባቢ ዳዕሮ ቃውሎስ፣ ኮም ዝሰረቱ ከባብያዊ ጽሬት ምሉእ ብምሉእ ብምትግባራ፣ ካብ ጨንፈር ሚኒስትሪ ጥዕና ዞባ ማእከል ወረቐት ምስክር ተዋሂባ። ሎሚ 8 ታሕሳስ ኣብ ዝተኻየደ፣ ወከልቲ ህዝቢ፣ ሓለፍቲ ጨናፍር ከባብያዊ ጥዕና ዞባ ማእከልን ወኪል ቤት ጽሕፈት ማዕከን ህጻናት ሕቡራት ሃገራት ዩኒሴፍ ኣብ ኤርትራን ዝተረኽቡሉ ስነ ስርዓት፣ ኣመሓዳሪ ምምሕዳር ከባቢ ዳዕሮ ቃውሎስ ኣቶ ፍጹም ኣርኣያ፣ 220 ስድራ ቤታት ዓይኒ ምድሪ ብምስራሕ ጥዕና ከባቢአን ከም ዘረጋገጻ ብምጥቃስ፣ ህዝቢ ነቲ ዝወጸ መደባት ብምልኣት ንምትግባር ንዘርኣዮ ተገዳስነት ሞጊሱ። ካብ ሓሚምካ ሕክምና ተኸናኺንካ ጥዕና ብምባል ኣብ ግብሪ ንምውዓል ነፍሲ ወከፍ ስድራ ቤት ዓይኒ ምድሪ ብምስራሕ ተጠቃሚ ኮይንና፣ ነዚ ክውን ንምግባር ጻዕርታት ኣሓይሎም ብምሓዝ ኣብ መመረቕታ ዘብጽሕዎ ኩሎም ሓይሊ ዕማም ጽሬት ከባቢ ዓዲ ዳዕሮ ጳውሎስ ከመስግነኩም እፈቱ። ኣመሓዳሪ ንኡስ ዞባ ጋላ ነፍሒ ኣቶ መሓሪ ዮሃንስ ድማ፣ ኮም ዝሰረቱ ሓባራዊ መደባት ጽሬት ኣብ ኩሉ ክተኣታቶ ሚኒስትሪ ጥዕና ብዝገበሮ ሓያል ጎስጓስ፣ ኣብ ዝሓለፈ 11 ዓመታት ካብ 32 ዓድታት ዳዕሮ ጳውሎስ እትርከበን 30 ዓድታት ነቲ መደባት ምሉእ ብምሉእ ከም ዘተግበርኦ ብምግላጽ፣ ብጠቕላላ ልዕሊ 11,000 ዓይኒ ምድሪ ከም እተሰርሐ፣ እዚ ድማ 94 ሚእታዊት ከም ዝሽፍን ገሊጹ። ኮም ዝመርሖ ሓባራዊ ጽሬት ከባቢ ኣብ ንኡስ ዞባ ጋላ ነፍሒ ኣብ 2009 ጀሚሩ ክሳብ 2012 ድማ ኣብ ውሽጢ ህዝቢ ክካየድ ዝግብኦ ጎስጓስ ብምግባር ተወዲኡ። ኣብ ንኡስ ዞባና ናይ 11,452 ስድራ ቤታዊ ዓይኒ ምድሪ ተሰሪሑ እዩ። ስለዚ ድሕሪ ብዙሕ ጻዕሪ ዓይኒ ምድሪ ብምስራሕ ሎሚ ኣብ መመረቕታ በጺሓ ዘላ ዳዕሮ ጳውሎስ ሓዊስካ ዝተሰርሐ ዓይኒ ምድሪ ብደረጃ ንኡስ ዞባ 94 ሚእታዊት ተበጺሑ። ኣብ ጨንፈር ሚኒስትሪ ጥዕና ዞባ ማእከል ሓላፊ ኣሃዱ ከባብያዊ ጥዕና ኣቶ ኣብርሃም በላይ ብወገኑ፣ ኣብ ንኡስ ዞባታት በሪኽ፣ ጋላ ነፍሕን ሰረጃቓን 90 ዓድታትን ቁሸታትን ብድምር ልዕሊ 26,000 ዓይኒ ምድሪ ብምስራሕ ጽሬት ኣከባቢ ኣውሒሰን ምህላወን ብምሕባር፣ እተን ዝተረፋ ሰለስተ ዓድታት ኣብ ቀረባ እዋን ከም ዘተግብርኦ ኣረጋጊጹ። በዚ መሰረት ኣብዘን ሰለስተ ንኡሳን ዞባታት ልዕሊ 31,000 ስድራ ቤታት ተጠቀምቲ ዝገበረ ልዕሊ 26,000 ስድራ ቤታዊ ዓይኒ ምድሪ ተሰሪሑ ኣሎ። ንዝተጀመረ ስራሕ ምስ ግዜ ዓይነታዊ ለውጢ ብምምጻእ ብድልዳለን ምቹእነትን ዝሓሸ ኣማራጺ እናተባላሓትካ ደረጅኡ ዝሓለወ ንረቋሒታት ዘላቒ ምዕባለ ኣብ ግምት ዘእተወ ናይ ሳኒቴሽን ኣገልግሎት ክህሉ ምግባር ካብቲ ሒዝናዮ ዘለና ቀጻሊ መደባት እዩ። ነበርቲ ዳዕሮ ጳውሎስ ብወገኖም፣ ምርግጋጽ ጽሬት ኣከባቢ ካብ ዝተፈላለዩ ሕማማት ከም ዘገላግል ብግብሪ ከም ዝተማህሩ ብምጥቃስ፣ ቀጻልነቱ ንምውሓስ ከም ዝሰርሑ ቃል ኣትዮም። ነዚ ንኽንገብር ከኣ ማንም ሰብ ሓላፍነት ኣይወስደልናን። ካብ ነብሰይ ጀሚሩ ንሕና ኢና ሓላፍነት ንወስድ። ምስርሑ ጥራይ ዘይኮነስ ንምሕላው እውን ክንሕሉ ኢና፣ ክንሰርሕ ኢና። ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣብ ንኡስ ዞባ ማይምነ ን20 ጽጉማት ስድራ ቤታት ብጥሪት ኣጣይሱ። እዘን ነፍሲ ወከፈን ብዋጋ 10,000 ናቕፋ ዝተጣየሳ ስድራ ቤታት ኣለይቲ ስንኩላንን ዘኽታማትን ከምኡውን ኣረጋውያን ደቂ ኣንስትዮ ምዃነን ሓላፊ እቲ ቤት ጽሕፈት ኣቶ የማነ ኣሚነ ሓቢሩ። እቲ ናይ ምጥያስ መደብ ኣካል ናይቲ ማሕበረ ቁጠባዊ ጸገማት ዜጋታት ንምምሕያሽ መንግስቲ ዘካይዶ ዘሎ ጻዕሪ ምዃኑ ዝገለጸ ኣቶ የማነ፣ ዓሚ ዝተኻየደ ተመሳሳሊ ብጥሪት ናይ ምጥያስ መደብ ዕዉት ምንባሩ ገሊጹ። እዚ ከምዚ ኢሉ እንከሎ፣ ነበርቲ ምምሕዳር ከባቢ ሰመሞ ንኡስ ዞባ ዓዲ ዃላ ን110 ጽጉማት ወገናት ናይ እኽሊ ሓገዝ ከም ዝገበሩ ካብቲ ንኡስ ዞባ ዝረኸብናዮ ሓበሬታ የነጽር። ዜና ውሽጢ ሃገር እዚ ኣብዚ ተዛዚሙ ኣሎ። ድሕሪ ዝሓጸር መሰጋገሪት ኣህጉራዊ ዜና ሒዘ ክምለሰኩም እየ። ምሳና ጽንሑ። ኣብ ብሪጣንያ ክታበት ጸረ ኮሮና ቫይረስ ሎሚ 8 ታሕሳስ ብወግዒ ክወሃብ ጀሚሩ። ኣብዚ ኣብ ታሪኽ እታ ሃገር ዝዓበየ ምዃኑ ዝተገልጸ ዘመተ ክታበት፣ ኣብ ተኣፋፊ ስራሕ ዝነጥፉ ኣባላት ጥዕና፣ ኣረጋውያንን ቆልዑን ኣብ ቀዳማይ ገጽ ናይቲ መደብ ተሰሪዖም ኣለዉ። ቀዳማይ ሚኒስተር ቦሪስ ጆንሰን እቲ መስርሕ ኣብቲ ተመዲቡሉ ዘሎ እዋን ክዛዘም ምዃኑ ብምጥቃስ፣ ክኢላታት ጥዕና ንዘርእይዎ ዘለዉ ጻዕሪ ሞጊሱ። ብሪጣንያ ንኩባንያ መድሃኒት ፋይዘር ንዝማዕበለ ክታበት ጸረ ኮሮና ቫይረስ ኣብ ኣገልግሎት ከተውዕሎ ከም ዝወሰነት ዝሓለፈ ሰሙን ምሕባራ ይዝከር። እቲ ተበግሶ ብደረጃ ዓለም መግትኢ ተሳኢንዎ ዘሎ ኮሮና ቫይረስ ንምቁጽጻር እወታዊ ተራ ክጻወት ከም ዝኽእል ክኢላታት ጥዕና ይሕብሩ። ብሪጣንያ ብኮሮና ቫይረስ ብኸቢድ ካብ ዝተሃስያ ሃገራት ዓለም ምዃና ዝጠቕሱ ጸብጻባት፣ ኣብታ ሃገር ልዕሊ 1.6 ሚልዮን ከም እተለኽፉን ልዕሊ 61,000 ከም ዝሞቱን ይገልጹ። መንግስቲ ጃፓን ብሰንኪ ኮሮና ቫይረስ ንዝተሃስየ ቁጠባ ሃገሩ ዳግም ንምብርባር 945 ቢልዮን ዶላር ክስልዕ ምዃኑ ቀዳማይ ሚኒስተር ዮሺሂደ ሱጋ ኣፍሊጡ። ዝዓበየ ክፋል እቲ ባጀት ኣብ ምርግጋእ ማሕበረ ቁጠባዊ ንጥፈታት ህዝቢ ብሓፈሻ፣ ምፍጣር ዕድላት ሽቕለት ድማ ብፍላይ ክውዕል ምዃኑ ቀዳማይ ሚኒስተር ሱጋ ብተወሳኺ ሓቢሩ። ገለ ክፋል እቲ ባጀት ኣብ ምትእትታው ዝተራቐቐ ቴክኖሎጂን ምግታእ ክሊማዊ ምምዝባልን ክውዕል ምዃኑ እውን ተገሊጹ ኣሎ። ብዓለም ደረጃ ሳልሳይ ዝዓበየ ቁጠባ እትውንን ጃፓን ብሰንኪ ለበዳ ኮሮና ቫይረስ ከቢድ ቁጠባዊ ሃስያ ከም ዘጋጠማ ይፍለጥ። ኣብ መወዳእታ 2019 ዝተኸስተን ገና ዘይተገትአን ለበዳ ኮሮና ቫይረስ ኣብ ቁጠባ ዓለም ኣብ ውሽጢ ዝሓለፈ 70 ዓመታት ተራእዩ ዘይፈልጥ ምንቁልቋል ከም ዘስዓበ ክኢላታት ይጠቕሱ። ብሪጣንያ ካብ ኤውሮጳዊ ሕብረት ጠቕሊላ ክትሰናበት ዝተዋህበ መሰጋገሪ ግዜ ከብቅዕ ሒደት ሳምንታት ጥራይ ተሪፍዋ ኣብ ዘለወሉ፣ ኣብ መጻኢ ብዛዕባ ዝህሉ ንግዳውን ካልእን ዝምድናታት ኣብ ስምምዕ ንምብጻሕ ዝተኻየደ ተኸታታሊ ዝርርብ ዛጊት ፍረ ከም ዘይተረኽቦ ተሓቢሩ። ፕሬዚደንት ኮሚሽን ኤውሮጳዊ ሕብረት ቮን ደር ላየንን ቀዳማይ ሚኒስተር ብሪጣንያ ቦሪስ ጆንሰንን ትማሊ 7 ታሕሳስ ኣብ ዘውጽእዎ ሓባራዊ ጋዜጣዊ መግለጺ፣ ኣብ ወሰንቲ ነጥብታት ብሰንኪ ዘሎ ፍልልይ ኣብ ስምምዕ ንምብጻሕ ዘኽእል ባይታ ገና ከም ዘይተጣሕጠሐ ገሊጾም። እንተኾነ ግን ክልቲኦም ሰብ መዚ ዘሎ ፍልልይ ብምጽባብ ኣብ ስምምዕ ንምብጻሕ ዘኽእል ተወሳኺ ርክብ ኣብ ዝመጽእ መዓልታት ከካይዱ ምዃኖም ኣፍሊጦም ኣለዉ። ክሳብ ጽባሕ 9 ታሕሳስ ኣብ ስምምዕ ንምብጻሕ ናይ ግዜ ገደብ ገይሮም ዝነበሩ መራሕቲ ኣባል ሃገራት ኤውሮጳዊ ሕብረት፣ ኣብቲ ዝመጽእ 10ን 11ን ታሕሳስ ዘካይዱ ኣኼባ፣ ብሪጣንያ ብዘይ ስምምዕ ምስ እትወጽእ ንዝህሉ ኣሉታዊ ጽልዋ ንምውጋድ ኣብ ዘኽእል ትልሚ ክዝትዩ ከም እተሰማምዑ ተሓቢሩ። ሚኒስተር ፋይናንስ ብሪጣንያ ብ7 ታሕሳስ ንባይቶ ሃገራ ኣብ ዝሃበቶ መግለጺ፣ ብሪጣንያ ብዘይ ስምምዕ ኣባልነታ ካብ ኤውሮጳዊ ሕብረት ክትስሕብ ድልውቲ ከም ዘለያ ኣፍሊጣ። በዚ ድማ ምፍላይ ብሪጣንያን ኤውሮጳዊ ሕብረትን ብዘይ ስምምዕ ክዛዘም ዘሎ ተኽእሎ ዓዚዙ ይርከብ። ኣብ መንጎ ብሪጣንያን ኣባል ሃገራት ኤውሮጳዊ ሕብረትን ዓመታዊ ናይ ልዕሊ 1 ትሪልዮን ዶላር ንግዳዊ ምልውዋጥ ከም ዝካየድ ዝጠቕሱ ጸብጻባት፣ ኣብ ስምምዕ ዘይምብጻሕ ንኹሎም ወገናት ብኣሉታ ዝጸሉ ከም ዝኸውን እዮም ዝእምቱ። ኣሜሪካ ብጉዳይ ሆንግ ኮንግ ኣብ ልዕሊ 14 ሰብ መዚ ቻይና ሓድሽ እገዳ ወሲና። እዚ ሓድሽ እገዳ እቶም ሰብ መዚ ናብ ኣሜሪካ ከይገሹ ዝኽልክልን ሕሳባቶም ዘደስክልን ምዃኑ ቤት ጽሕፈት ግምጃ ኣሜሪካ ሎሚ 8 ታሕሳስ ኣፍሊጡ። ኣፈኛ ሚኒስትሪ ጉዳያት ወጻኢ ቻይና ኣብ ዝሃበቶ መግለጺ፣ ቻይና ኣብ ልኡላውነታ፣ ጸጥታኣን ረብሓታታን ዝግበር ምትእትታው ዕሽሽ ኢላ ከም ዘይትሓልፎ ብምንጻር፣ ነዚ ብኣሜሪካ ዝተወስደ ስጉምቲ ተሪር መልሰ ግብሪ ከም እትህበሉ ኣፍሊጣ። እዚ ከምዚ ኢሉ እንከሎ፣ ኣሜሪካ ንደሴት ታይዋን ተወሳኺ ኣጽዋር ክትሸጠላ ንዘውጽኣቶ ሓድሽ ውጥን፣ ቻይና ኣድላይን ተመጣጣንን መልሰ ግብሪ ከም እትህበሉ ሎሚ 8 ታሕሳስ ኣጠንቂቓ። ኣሜሪካ ምስ ኣካላ ዝኾነት ደሴት ታይዋን እትምስርቶ ዝምድናታት ይኹን እትገብሮ ውዕል መሸጣ ኣጽዋር ቅሉዕ ምትእትታው ኣብ ልኡላውነታ ምዃኑ እትገልጽ ቻይና፣ ተሪር መልሰ ግብሪ ከም እትህበሉ እያ ከተጠንቅቕ ጸኒሓ። መንግስቲ ቻይና ልኡላውነት፣ ጸጥታን ረብሓታትን ሃገሩ ንምርግጋጽ ወተሃደራዊ ሓይሊ ንምጥቃም ድሕር ከም ዘይብል እዩ ብተደጋጋሚ ከጠንቅቕ ጸኒሑ። ኣብ ኣፍጋኒስታን ቁጽሪ ናይቶም ካብ ዝሓለፈ 3 ዓመታት ብደብዳብ ነፈርቲ ዝተቐትሉ ሰላማውያን ሰባት ብ330 ሚእታዊት ከም ዝዓበየ ጸብጻባት ሓቢሮም። እቲ ኣሃዝ ኣብ 2001 ኣብ ኣፍጋኒስታን ድሕሪ ዝተገብረ ግዳማዊ ወተሃደራዊ ምትእትታው ኣብ ውሽጢ 3 ዓመታት ካብ ዝወረደ ሰብኣዊ ክሳራ ዝዓበየ ኮይኑ ከም ዘሎ ኣብቲ ጸብጻብ ተጠቒሱ ኣሎ። ብመሰረት እቶም ጸብጻባት ኣብ 2019 ብዝተኻየደ ደብዳብ ጥራይ ኣስታት 700 በርጌስ ኣፍጋናውያን ከም እተቐትሉ ተፈሊጡ። ብዘይካዚ ኣብ መጀመርያ 6 ኣዋርሕ ናይዚ ዓመት እዚ ብዝተኻየደ ደብዳብ 86 ሰላማውያን ሰባት ተቐቲሎም። ኣብ ወርሒ ለካቲት 2020 ኣብ መንጎ ኣሜሪካን ዕጡቕ ጉጅለ ጣሊባንን ድሕሪ ዝተበጽሐ ስምምዕ ሰላም፣ ኣብ ኣፍጋኒስታን ዝካየድ ደብዳብ ክጎድል ግምታት ከም ዝነበረ እዩ ዝጥቀስ። እንተኾነ ግን መጥቃዕትታት ብሓፈሻ፣ ደብዳብ ነፈርቲ ድማ ብፍላይ መሊሱ ከም ዝወሰኸ ንኹነታት እታ ሃገር ብቐረባ ዝከታተሉ ወገናት ይሕብሩ። ኣብ ኣፍጋኒስታን ካብ 2005 ክሳብ 2019 ብዝተፈጸመ መጥቃዕትታት ልዕሊ 26,000 ቆልዑ ከም እተቐትሉን ከም ዝቖሰሉን ጸብጻባት ውድብ ሕቡራት ሃገራት ምግላጾም ይዝከር። መንግስቲ ፓኪስታን ኣብ ልዕሊ ሓምላይ ሽፋን ወሪዱ ዘሎ ዕንወት ንምሕዋይን ዕቃበ ኣከባቢ ንምርግጋጽን ሓድሽ ወፍሪ ምግራብን ምስፋሕ ሓምላይ ሽፋንን ኣበጊሱ። በዚ መሰረት ብ7 ታሕሳስ ኣብ ከባቢ ከተማ ኢስላማባድ ልዕሊ 1 ሚልዮን ፈልሲ ናይ ምትካል ዕዉት ንጥፈታት ከም እተሰላሰለ እየን ማዕከናት ዜና እታ ሃገር ኣቃሊሐን። ፓኪስታን ኣብ ኣህጉር ኤስያ እታ ዝለዓለ ብርሰት ኣግራብ ዝምዝገበላ ሃገር ምዃና ዝሕብሩ ጸብጻባት ኣከባቢ፣ በዚ እንተቐጺሉ ጫካታትን ሓምላይ ሽፋንን ናይታ ሃገር ኣብ ዝመጽእ 50 ዓመታት ነበረያ ነበረ ክኸውን ከም ዝኽእል የጠንቅቑ። እዚ ብምትሕብባር ዝተፈላለዩ ኣካላት ዕቃበ ኣከባቢ መንግስቲ ፓኪስታን ከተማ ኢስላማባድን ዝተሰላሰለ ዕዉት ስራሕ ኣብ ዝመጽእ 3 ክሳብ 8 ኣዋርሕ ዓበይቲ ዓወታት ክጎናጽፍ ከም ዝኾነ እዮም ነቲ መደብ ዝመርሑ ዘለዉ ክኢላታት ዝሕብሩ። ኣብዚ ወፍሪ ምግራብ ውልቀ ገረብትን ወለንታውያንን ይሳተፉ ከም ዘለዉ ዝገለጹ እቶም ክኢላታት፣ ዝሰፍሐ ክፋል ሕብረተሰብ ብምስታፍ ንቕሓት ንምብራኽ እውን ጻዕርታት የካይዱ ከም ዘለዉ ገሊጾም። እቲ መስርሕ ምግራብ ብሓድሽን ኣድማዒ ኮይኑ ዝተረኽበን ሜላ ይካየድ ከም ዘሎ ዝገለጹ እቶም ክኢላታት፣ ልዕሊ 1.5 ሚልዮን ዘርኢ ዝተፈላለየ መበቆላዊ ኣግራብ ኣብ ሰፊሕ ከባቢታት ኢስላማባድ ንምትካል ከም ዝበቕዑ የረድኡ። ነዚ ሰዓት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ዝቕጽል ፈነወ ኤሪ ቲቪ ክትከታተሉ ብኽብሪ ዕድም።